ሰላም ከመይ ተምሲ ክብራ ሰማዕትና ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከመትሩ ንሎሚ ሓሙስ 21 መስከረም ዘዳለናዮም ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቐድም። ኣብ ሾደን ብከቢድ ገበናት ዕፀ ፋርስ ነዊሕ እዋን ማእሰርቲ ዝሕልፍ ዘሎ ሰብኣይ ብኤፍቢኣይ ዝመሓደር ሚስጥራዊ መልእኽቲ ዝለኽኣብ ድሕሪ ምጥቃሙ ጉዳዩ ናብ ቤት ፍርዲ ኤውሮጳ ክብፅሖ ከም ዝደሊ ምግላፁ፣ ኤውሮጳውያን ኪላታት ነቲ ኣብ ሾደን ፋገርስታ ዝተረኣየን ብዙሓት ሓሰማ ዝቐተለን ኣፍሪካን ስዋይን ፊቨር ኣብ ምምርማር ከም ዝርከቡ፣ ግብሪ ደሞዝተኛታት ፊንላንድ ብመሰረቲ ብመንግስቲ ብቅድሚ ትማል ዝቐረበ እማሚ ባጀት ኣብ ኩሉ ኣታዊታት ክጎድል ምዃኑ፣ ከምኡውን መንግስቲ ቀዳሚት ሚኒስተር ኢጣልያ ጆርጂያ ሜሎኒ ንስደተኛታት ኣመልኪቱ ዝተረረ ስጉምትታት ቁፅፅር ክገብር ቃል እኳ እንተኣተወ ደግሲ ዋሕዚ ስደተኛታት ብልዑል ቁፅሪ እናወሰኸ ይኸይድ ምህላውን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና ንዓደምና ሕጂ ብቐጥታ ናብ ዝርዝራቱ። ኣብ ሾደን ብከቢድ ገበናት ዕፀ ፋርስ ነዊሕ እዋን ማእሰርቲ ዝሕልፍ ዘሎ ሰብኣይ ብኤፍቢኣይ ዝመሓደር ሚስጥራዊ መልእኽቲ ዝለኽኣብ ብምጥቃም ኣብ ትሕቲ ቀይዲ ድሕሪ ምእታው ጉዳዩ ናብ ቤት ፍርዲ ኤውሮጳ ክለኣኸሉ ከም ዝደሊ ፖድካስት ሬድዮ ሾደን ፒስ3 ዶኪመንተሪ ጸብጺቡ። ጠበቑ እቲ ኣብ መላእ ዓለም ልዕሊ 800 ጥርጡራት ገበነኛታት ክእሰሩ ምክንያት ዝኾነት ሮሻን ሺልድ ዘጥቀመሉ ሜላታት እታኖም ኣብ ብኤፍቢኣይ ዝተፈጥረ ብምዃኑ ካብ ካልኦት ሚስጥራዊ ኣጠቓቕማ ዘጠቓለለ ኣገባብ ፖሊስ ዝተፈልየ ምዃኑ ገሊጹ ኣሎ። ሰብኣይ ኣብ ሾደን ናይ ይግባይ መሰሉ ዝሰኣኑ ኮይኑ ጠበቑ ቤት ፍርዲ ኤውሮጳ ከምዚ ዝበለ መርትዖ ኣብ ቤት ፍርዲ ሾደን ብኸመይ ክዳነ ከም ዘለዎ ውሳነ ክህብ ተስፋ ከም ዘለዎ ወሲኹ ሓቢሩ ኣሎ። መንግስቲ ንዝመፅእ ዓመት ዘውፅኦ ባጀት 4 ውድባት ከመተላ ዝባሉ ዝሕብር ምዃኑ ወሃቢት ርእይቶ ፖለቲካ ሬድዮ ሾደን ሄሌና ጊሰን ገሊጻ። ኣብቲ ልዝብ ብዝያዳ ተዓውተ ሰልፊ ፈሊኻ ንምውፃእ ዘሸግር እኳ እንተኾነ ሰልፊ ማእከላይ በዚ ናይ 11 ቢልዮን ክሮና ምግዳል ግብሪ ኣታዊ ዝያዳ ሕጉስ ክኸውን ይኽእል ኢላ ከምእትኣምን ጊሰን ወሲኻ ገሊጻ ኣላ። በኣንጻሩ ተቃወምቲ ውድባት ናብ ድሕነት ክንክን ጥዕናን ኣብያተ ትምህርትን ከምኡውን ንምክልኻል ጉነፅ ጉጅለታት ዝያዳ ገንዘብ ክምደብ ከም ዝደልያ ሬድዮ ሾደን ወሲኻ ጸብጺባ ኣላ። ኣውሮጳውያን ኪላታት ነቲ ኣብ ሾደን ፋገርስታት ተራእየን ብዙሓት ሓሰማ ዝቐተለን ኣፍሪካን ስዋይን ፊቨር ኣብ ምምርማር ከም ዝርከቡ ተፈሊጡ። ሬድዮ ሾደን ፒ4 ቫስማላንድ ከም ዝሕብሮ እቶም ቅድሚ ሕጂ ወይ ኣብዚ እዋንዚ በቲ ቫይረስ ካብ እታሲ ሃገራት ዝመፁ 3 ኪላታት ኣብ ኩሉ መድያት ምዕጋትን ምሕደራን እቲ ለበዳ መርመራ ክገብሩን ክኢላዊ ምኽሮም ክልግሱ ምዃኖምን ተሓቢሩ ኣሎ። ኣፍሪካን ስዋይን ፊቨር ኣብ ሾደን ንፈለማ እዋን ኣብ ካብ ፋገርስታ ብ6 መስከረም ካብ ዝርከብ ንድሓር ልዕሊ 30 ሓሰማታት ሞይቶም ከም እተረኹ ሬድዮ ሾደን ኣተሓሒዛ ጸብጺባ ኣላ። ሃገራዊ ቤት ጽሕፈት ኦዲት ኣብ ዝሓለፈ 10 ዓመታት ኣብ ስልጣን መንግስቲ ዘለዉ ፖለቲከኛታት ንፖሊሲ ፀዓት ሾደን ብጌጋ መሓዞም ዝገልጽ ቁጥዐ ዝመልኦ ጸብጻብ ኣዳልዩሎም። ሓያሎ ዓበይቲ ውሳነታት ናይ ሓፂር ግዜ ሽግርን ምፍታሕ ዝተወስዱ ኣብ ልዕሊ ምዃኖም ብደቂቕ ዝተሓስበሎም ከም ዘይነበሩን ዝያዳ ርቋሒታት ኣብ ግምት ውሳነታት ኣትዮም እንተዝነብሩ ቅልውላው ፀዓት ኤሌክትሪክ ናይ ዝሓለፈ ዓመት ክቃለል ይኽእል ምንባሩን እቲ ጸብጻብ ወሲኹ ገሊጹሎም። ገለ ካብቲ ዝረኣነዮ ሳዕቤናት ምትዕርራይ ምትኸኣለን እዩ ይብል ነቲ ኦዲት ናብ ኣገልግሎት ዜና ሬድዮ ሾደን ዝለኣኸ ዮናስ ኦስትሮስትሮም። ግብሪ ደሞዝተኛታት ፊንላንድ ብመሰረቲ ብመንግስቲ ብቅድሚ ትማል ሰሉስ ዝቐረበ እማሚ ባጀት ኣብ ኩሉ ኣታዊታት ክጎድል እዩ። መንግስቲ እቲ ሃገር ብፍላይ ኣብ ትሕትን ማእከላይ ንእቶት ዘለዎም ሰባት ኣተኩሮ ብምግባር ግብሪ ኣታዊታት ናብ 100 ሚልዮን ዩሮ ክወርድ ከም ዝወሰነ ኣፍሊጡ ኣሎ። ግብሪ ናይቶም ልዕሊ እቶት ዘለዎም ሰባት ብግዲኡ ብምኽንያት እዚ ናይ ምትሕጋዝ ግብሪ ብዝወሓደ መጠን ክጎድል እዩ። ማሕበር ከፈልቲ ግብሪ ፊንላንድ ዝገበሮ ቅመራ ከም ዘመልክቶ እቶም ውሳነታት ኣብ መላእ ደረጃታት እቶት ንዘሎ ግብሪ ከጉድሉ እኳ እንተኾኑ ቀንዲ ተጠቀምቲ ዝምጉዳል ግና ልዑል ኣታዊ ዘለዎም እዮም። ማእከላይ ደሞዝ ዝረኽቡ ሰባት ወርሓዊ ኣታዊኦም ክሳብ 3840 ዩሮ ኮይኑ መጠን ዝኽፈል ግብሪ ብባዶ ነጥቢ 6 ሚእታዊት ክጎድል፣ እዚ ድማ ዓመታዊ ፅሩይ ኣታዊኦም ብ280 ሚልዮን ዩሮ ከዓቢ እዩ። ወርሓዊ ኣታዊ 2000 ዩሮ ዘለዎ ሰብ ብደረጅኡ ብባዶ ነጥቢ 9 ነጥቢ፣ ወርሓዊ ኣታዊኡ 8000 ዩሮ ዘለዎ ድማ ብባዶ ነጥቢ 6 ነጥቢ ክጎድል እዩ። ወርሓዊ 14000 ዩሮ ኣታዊ ዘለዎ ሰብ ግን ብሰንኪ ምንዋሕ ግብሪ ምትሕጋዝ ደረጅኡ ክሳብ 1.2 ነጥቢ፣ ዓመታዊ ፅሩይ ኣታዊ ድማ ብ2116 ዩሮ ክጎድል ከም ዝኽእል እቲ ማሕበር ትማል ሰሉስ ጸብጺቡ ኣሎ። ቤተ መዘክር ስነ ጥንቲ ዩኒቨርሲቲ ስታቫንገር ብዓርቢ ነቲ ናይ ዝኽፍለ ዘመን ወርቂ ተባሂሉ ዝፅዋዕ ግምጃ ንምርኢት ንምቕራብ በሪ ኸፊቱ ኣሎ።
ኣብ ከባቢ 500 ዓመት ኣብ ኣገልግሎት ይውዕሉ ምንባሮም እተኣምነሎም 9 ናይ መብራህቲ መንጠልጠልታት 10 ወርቃዊ ዓናቑን 3 ቀለቤትን ብሓደ ሰብ ተዳሲሶም ምጽንሖም ተፈሊጡሎ። ኤርላንድ ቦር ንኖርዌጅን ብሮድካስቲንግ ኤንአርኬ ኣብ ዛባ ሓበሬታ ነቲ ሆቢ ንምዝንጋዕን ካብ ቦታ ናብ ቦታ ንምንቅስቓስን ኢሉ ዝጀመሮ ምዃኑ ገሊጹሎ። ኣብ ዝሓለፈ ፍርሒ ድማ ኣብታ ኣብ ስታቫንገር ንሰሜን ርሒቓት ትርከብ ደሴት ሬኖሰይ ኣብ ዝገበሮ ዳሳስ ነዚ ታሪኻዊ ናውትታት ክረክብ ክኢሉ ከም ዘሎ ገሊጹሎ። ኩሎም ዜጋታት ኖርዌይ ክገብሮ ዝግብኦም ነገር ድማ ገይሩ። ሰራሕተኛታት መንግስቲ ነቲ ቦታ ንምሓስ ነቲ ወርቂ ንምዕቃብን እንተወሓደ ገለ ኸቦ ኣብቲ ድሮ ኣብ ዞርሒ ዝኽፈት ናይ ጽድያ ምርኢት ከም ዝካተት ንምግባርን ተጓዮም። ቦረ ከምኡውን ወና ነቲ ወርቂ ዝተረኽበሉ መሬት ነዚ ተረኽቦታት ምኽንያቱ ብምዃኖም ብዳይሬክቶሬት ባህላዊ ቅርስታት ኖርዌይ ገለ ክፍሊት ክግበረሎም ምዃኑ ኖርዌይ ኒውዝ ኣታሒዛ ጸብጺባላ። ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና ኣብ መወዳእታ መንግስቲ ቀዳመይቲ ሚኒስትር ኢጣልያ ጆርጂያ ሜሎኒ ንስደተኛታት ኣመልኪቱ ዝተረረ ስጉምትታት ቁፅፅር ክገብር ቃል እኳ እንተኣተወ ደግሲ ዋሕቲ ስደተኛታት ብልዑል ቁፅሪ እናወስኸ ይኸይድ ከም ዘሎ ተገሊጹ። ብቁፅሪ ኣዝዮም ብዙሓት ስደተኛታት ካብ ሰሜን ኣፍሪቃ እናተበገሱ ብባሕሪ ናብ ኢጣልያ ይበጽሑ ኣለዉ። ኣብታ ካብ ሲሲሊ ንሸነኽ ደቡብ እትርከብ ንእሽቶ ደሴት ላምፔዱሳ ኣሽሓት ስደተኛታት ዘፀዓና ብኣማይ ዝቁፀረ ንኣሽቱ ጀላቡ ብብዝሒ ኣትዋ ብምህላውን እታ ደሴት ትእምርቲ ቅልውላዊ ስደተኛታት ኢጣልያ ኮይና ኣላ። ዋላ እውን የማናዊ መንግስቲ ሜሎኒ ንዋሕቲ ስደተኛታት ዝዓግድ ተኸታታሊ ተሪር ፀረ ኢሚግሬሽን ስጉምትታት ከም ዘተኣታትወን ተገለጸ። ኣብዚ ሒዝናዮ ዘለና ዓመት ቁፅሪ ናይቶም ካብ ሰሜን ኣፍሪቃ ናብ ገማገም ባሕሪ ኢጣልያ ዝበፅሑ ስደተኛታት ኣዝዩ ወሲኹ ኣሎ። ኣብዚ ዓመት ክሳብ ሕጂ ልዕሊ 127,000 ሰባት ኣብ ኢጣልያ ምብፅሖም፣ እዚ ድማ ምስቲ ኣብ 2022 ዝነበረ ቁፅሪ ኣስታት 66,200 እንክወዳደር ኣዝዩ ምውሳኹ ሚኒስተር ውሽጣዊ ጉዳያት ሃገር ኣብ ቀረባ ግዜ ዘውፅኦ መረዳእታታት ይሕብር። ኣብዚ ሕጂ እዋን ብባሕሪ ናብ ኢጣልያ ዝኣትዉ ሰባት ምስቲ ኣብ 2016 ዝነበረ ቅልውላዊ ስደተኛታት ክዳረግ ተቐሪቡሎ። ኣብቲ ዓመት ኣብ ወርሓት ጥሪ ክሳብ ነሓሴ ኣስታት 115,000 ስደተኛታት ክኣትዉ እንከለዉ ኣብ ተመሳሳሊ እዋን ናይ 2023 114,526 ምእታዎም ጸብጻባት ኢጣልያ ይመልክቱ። እዚ ነተን ኣብ ገማግም ቅድሚ ምብፅሕን ምስ ዝፀዓኖም ስደተኛታት ዘጥሕላ ጀላቡ ከይጸብጸብካ እዩ። ኣብዚ ሒዝናዮ ዘለና ዓመት ዛጊት 278 ንማእከላይ ባሕሪ እናሰገሩ ምጥሓሎም ኣህጉራዊ ትካል ስደተኛታት IOM ይሕብር። እዚ ግና ኣዝዩ ዓቃባዊ ኣሃዝዩ፣ ምክንያቱ ገለ ኣሰር ስብርባር ጀላቡ ፈጺሙ ስለ ዘይርከብ። ኣብ 2015 ክሳብ 2016 ካብ ሊብያ ዝመፁ ሰባት ብስርሒት ሶፊያ ብዘይመንግስታውያን ትካላት ካብ ምጥሓል ድሒኖም ናብተን ኣብ ሓደ እዋን 1,000 ሰባት ከይተረፈ ከም ሓድራ ዝኽላዕ ዓበይቲ ወደባት ሲሲሊ ይውሰዱ ነይሮም ክብል ኣፈኛ IOM ፍላቪዮ ዲ ጂያኮሞ ዝሓለፈ ሰሙን ምስ ማዕከን ዜና ኢጣልያ fanpage.it ኣብ ዝገበሮ ቃለ መሕትት ገሊጹ ነይሩ። ተኾነ ግና ይብል ጂያኮሞ ሕጂ ኣብዚ ሕጂ እዋን ሰባት ካብ ሊብያ ዘይኮነስ መብዛሕትኦም ካብ ቱኒዝያ እዮም ዝብገሱ ዘለዉ። ቱኒዝያ መዋፈሪት ናይቶም ናብ ኤውሮጳ ዝብገሱ ስደተኛታት ካብ እትኸውን ድሓር ደሴት ላምፔዱሳ ሕጂ ኣስታት 700 ናብ ኢጣልያ ዝኣትዉ ስደተኛታት ትቕበል ከም ዘላ ዲ ጂያኮሞ ይገልጽ። ኣብ ዝሓለፈ ሰሙን ኣብ 24 ሰዓታት ጥራይ ኣስታት 120 ጀላቡ መፅአን ልዕሊ 8,500 ሰባት ካብ ብዝሒ ህዝቢ ላምፔዱሳ ዝበዝሕ ነቲ 400 ሰባት ንመሓዝ ዝተሃንፀ መቐበሊ ኣጋይሽ እታ ደሴት ክዕለቕልቆ ተራእዮም ኣለዉ። ኣብ ዝሓለፈ እዋናት ስደተኛታት ካብ ሊብያ ይመፁ ኣብ ዝነበረሉ እዋን ዘይመንግስታውያን ትካላት ክሰርሓ ይፍቀድ ብምንባሩ ምምሕዳሮም ዝቐለለ እዩ ነይሩ ይብል ጂያኮሞ። እዚ ዋሕዲ ስደተኛታት ንኢጣልያ ንበይና ጥራይ ዝጸልቡ ዶ ኣይኮነን። ኢጣልያ ንዝበዝሑ መጻእቲ ባሕሪ ትቀበል እምበር ውዕሎም ሓዲሮም ናብ ካልኦት ሃገራት ሕብረት ኣውሮጳ ፋሕ ስለ ዝብሉ እዘን ሃገራት ሽግር ይገጥመን ኣሎ። ኣብ 2022 ጀርመን፣ ፈረንሳ፣ ስፓኛን ኦስትርያን ኩለን ንመጀመርታ ግዜ ካብ ጣልያን ዝልዕል ሕቶ ዕቕባ ተቐቢለን እየን። ኣብ ቱኒዝያ ዘሎ ቁጠባውን ማሕበራውን ቅልውላው ንዋሕዚ ስደተኛታት ጠንቂ ምዃኑ ብዙሓት ክኢላታት ይሰማምዑ። ክሳብ ቅድሚ 2 ኣዋርሕ ካብ ኣድልዎን ዓሌታዊ ጽልእን ቱኒዝያውያን ዝሃድሙ ዝነበሩ ስደተኛታት ካልኦት ሃገራት ኮይኖም እኳ እንተነበሩ ሕጂ ግን ሕክምናዊ ክንክን ዘድልዮም ቱኒዝያውያን ምስ ደቆም ናብ ኣውሮጳ ይኣትዉ ኣለዉ። እቶም ሕጂ ብመንገዲ ቱኒዝያ ናብ ኢጣልያ ዝኣትዉ ስደተኛታት ብቐንዱ ካብ ጊኒ፣ ኣይቮሪኮስ፣ ቱኒዝያ፣ ግብፂ፣ ባንግላዴሽ፣ ቡርኪና ፋሶ፣ ፓኪስታን፣ ሶርያ፣ ካሜሩንን ማሊን ከም ዝኾኑ መረዳእታ ሚኒስትሪ ውሽጣዊ ጉዳያት ኢጣልያ ይሕብር። ልዕሊ ሲሶ ድማ ካብ ካልኦት ስመን ዘይተጠቕሰ ሃገራት እዮም። ብዙሓት ካብዚኦም ናብ ካልኦት ሃገራት ኣውሮጳ ክሰጋገሩ ዝሓስቡ እዮም።
እቶም ሕቶ ዕቕቦም ብጣልያን ዝተነጽጉ ድማ ብድሕሪኡ ናብ ቋሚ ማእከላት ምምላስ ስደተኛታት ወይ CPRs ይለኣኹ። ኣብ ዝሓለፈ ዓመት ካብቶም ኣብ CPR ዝነበሩ ኣስታት ፍርቂ ጥራዮም ናብ ሃገሮም ተመሊሶም ዘለዉ። ኣብ 2022 ኣስታት 6400 ዝኾኑ መብዛሕትኦም ካብ ቱኒዝያ፣ ግብፂ፣ ሞሮኮ፣ ናይጀርያን ኣልባንያን ዝመፁ ስደተኛታት በዚ ምሕላፎም ይፍለጥ። ዝሓለፈ ዓመት ነፍሲ ወከፎም ብማእከላይ ገምጋም ኣብ ትሕቲ CPR ካብ ባሪ ኣብ ደቡባዊ ኢጣልያ ክሳብ ሮማን ሚላኖን 40 መዓልታት ከም ዘሕለፉ ዳታ ተቆጻጸር ቤት ማእሰርቲ ኢጣልያ ይሕብር። ኣስታት 3150 ናብ ሃገሮም ከም ተመልሱ እቶም ዝተረፉ ግና እንታይ ከም ዘጋጠሞም ብዕሊ ከም ዘይፍለጥ እቲ በዓል መዚ ወሲኹ ገሊጹ ኣሎ። መንግስቲ ኢጣልያ ትማልሱኒ ኣብ ዘውፅኦ ሓድሽ ሕጊ እቶም ኣብ ኢጣልያ ናይ ዕቑባ ሕቶኦም ዝተነጽገ ሰባት ኣብ መጻኢ ክሳብ 18 ኣዋርሕ ኣብ CPR ክጸንሑ ከም ዝኽእሉ ገሊጹ ኣሎ። ሜሎኒ ብሰንበት ኣብ ዝሃበቶ መግለጺ ሚኒስትሪ ምክልኻል ኣብ ውሕድ ህዝቢ ዘለዎም ከባቢታት ተወሳኺ ማእከላት ምምላስ ብምቋሙ ክኽሰስ ከም ዝኽእል ስክፍታ ገሊጻ ኣላ። ኣብ ዝሓለፈ ወርሒ ሚያዝያ መንግስቲ ኢጣልያ ንብዝሒ ስደተኛታት ኣመልኪቱ ሃገራዊ ህፁፅ እዋን ኣውጁ ምንባሩ ዝፍለጥ እዩ። ዝቅድመ ኩነት ድማ ነቲ ኩነታት ንምፍታሕ 5 ሚልዮን ዩሮ ክምድብ ቀሲብዎ እዩ። መንግስቲ ቅድሚ ሕጂ ኣብ መወዳእታ 2022 ስደተኛታት ናብ ሃገሮም ንምምላስ ዘኽእላ ማእከላት ንምቋም 42.5 ሚልዮን ዩሮ ከም ዝመደበ ጸብጻባት AFP የመልክቱ። እዚ ሕጂ ዘሎ መንግስቲ ኣብ ወርሒ ጥቅምቲ 2022 ስልጣን ካብ ዝሕዝ ንድሓር ዝተኣታተወ ስጉምትታት ጸረ ስደት ንማሕበራት ግብረሰናይ ምድሓን ስደተኛታት ዕላማ ብምግባር ጀላቦን ኣብ ትሕቲ ቀይዲ ብምእታው ብዙሕ ናይ ምድሓን ህይወት ከየካይዳ ምክልኻልን ዘጠቓልል ብዙሕ እገዳታት ምግባሩ ይፍለጥ። ኣብ ወርሒ ለካቲት ኣብ ገማግም ባሕሪ ካላብሪያ ብውሕዳዊ 94 ሰባት ዝሓዘ ጃልባ ድሕሪ ምጥሓላ መንግስቲ ንኣሳገርቲ ስደተኛታት ዝነውሐ ናይ ማእሰርቲ ፍርዲ ከም ዝውሃቦም ኣፍሊጡ እዩ። ነቶም ካብተን ምስ ኢጣልያ ስምምዕ ምምላስ ዝፈረመ ሃገራት ዝመፁ ስደተኛታት ከዓ ፍቓድ ስራሕ ምውሳኹ ይፍለጥ። ኢጣልያ ንኻልኦት ሃገራት ሕብረት ኣውሮፓ ብባሕሪ ንዝመፁ ስደተኛታት ዝያዳ ሓላፍነት ክስከማ ብተደጋጋሚ ፀዊዓ ኣላ። ፕረዚደንት ኮሚሽን ኣውሮፓ ኡርሱላ ፎንደርሌን ዝሓለፈ ሰንበት ናብ ላምፔዱሳ ኣብ ዝበፅሐትሉ እዋን ንዕቑባ ብቑዓት ዝኾኑ ሰባት ናብ ከባቢ ኣውሮፓ ብሕጋዊ መንገዲ ዝኣትውሉ ኣገባብ ዝህብ 10 ነጥብታት ዝሓዘ ውጥን ምድለዋ ማዕከን ዜና ዘሎካል ኣተሓሒዛ ጸብጺባ ኣላ። ባርክብራ ሰማዕትና ንሎሚ ሓሙስ 21 መስከረም ዘደለናዮም ሓፀርቲ እዋናዊ ዜናታት ሃገራት ኖርዲክ ከምኡውን ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም ሰላም።